إزي دمت مدرخ إرتراويانيوم دمت مدرخ بقانقوا تغرينيا سولوس عربن سنبتن بقوزات را إرترا كاب ساعة شمون تخسب ساعة شاعة مشت أب حاتير معبل بعسرت حادش حنشو عتميتن 20 كيلو هرتز وأب 25 متر باند كمون فنونا بساتلايت ن 24 ساعات أب نايل سات بعسرت حادش حن 678 ميجا هرتز أب polarization vertical ديمقراطيا ولوط نمرقات ناب إيرتراز فنو مدب راديو إيرتراويانيوم إزي دمت مدرخ إيرتراويانيوم فيبن سولوموني سلام كما يتمسيو كورا سمعتنا أبنى لومي عربي عسرت دقمت مرمنا مجمريا زينا خقربيو أسعبناها أب زوبانا زتو كوري تنتاني زينا دالينا لكم لنا سناي مكتتالنا مني لكم إزي دمت مدرخ إرتراويانيوم
ነበርቲ ከተማ ዓሰብን ከባቢኣን ብከቢድ ሕፅረት መግብን ሕክምናዊ ቀረባትን ይሳቀዩ ከም ዘለዉ ተሓቢሩ። ኣብ ቤት ማእሰርቲ ዓዲ ኣበይቶ ተሓይሮም ዝነበሩ ልዕሊ 80 እሱራት ብ6 ጥቅምቲ ድሕሪ ምምላጦም ኣብ ከባቢታት ዞባ ማእከልን ኣስመራን ጽዑቕ ንጥፈታት ኣባላት ጸጥታ ይቕጽል ምህላው ተቃሊሑ። መንግስቲ ኤርትራ ዝበዝሐ ክፋል ሕብረተሰብ ክሳተፎ ዝግድድ ሓድሽ ወተሃደራዊ ታዕሊም ኣዊጁ ከም ዘሎ ተገሊጹ። ዝርዝራቱ ይስዕብ። ነበርቲ ከተማ ዓሰብን ከባቢኣን ብከቢድ ሕፅረት መግብን ሕክምናዊ ቀረባትን ይሳቀዩ ከም ዘለዉ ምንጭታት ድምፂ መድረኽ ካብ ዞባ ደቡባዊ ቀይሕ ባሕሪ ኣመልኪቶም። ምንጭታትና ኣብ ሓበሬቶኦም ብፍላይ ካብ ዝሓለፈ ሰሙን ጀሚሩ ኣብ ከተማ ዓሰብ ቀረብ መሰረታውያን ጠለባት ህይወት ብሓፈሻ መግብን መድሃኒትን ከዓ ብፍላይ ጥርዙ ኣበሪኹ ምህላው ከም ሳዕቤኑ ከዓ መረረታት ነበርቲታ ከተማ እናተራብሐ ይኸይድ ከም ዘሎ ክፍለጥ ተኻኢሉሎ። መንግስቲ ኤርትራ ብሰንክቲ ምስ ጎረቤት ሃገር ጅቡቲ ኣትይዎ ዘሎ ፖለቲካውን ወተሃደራውን ምቁርቋስ በቲ ሓደ ወገን ኣብ ማያዊ ከባቢታት የመን ተኸሲቱ ብዘሎ ጸጥታዊ ዘይምርግጋኣት ከዓ በቲ ካልእ ናብ ወደባዊት ከተማ ዓሰብ ዝኣትዉ ዝነበሩ ሓለኽቲ ጥረ ነገራትን መሰረታውያን ቀረባትን ብርኡያን ቆልቁሎም ከም ዘለዉ ዘገንዘቡ ምንጭታትና ነበርቲ ዓሰብ ኣብ ታሪኾም ኣጋጢሞዎም ዘይፈልጥ ሕሰም ከሕልፉ ተገዲዶም ከም ዘለዉ ሓቢሮም። ሓያሎ መኽዘናት ከተማ ዓሰብ ትሕዝኡ ነፂፉ ትካላት ጥዕና እውን ብሰንኪ ስእነት መሰረታዊ ቀረባት ኣገልግሎተን ዛሕቲሉ ከም ዘሎ ዘተሓሳሰቡ ምንጭታትና ኣብ ዝሓፀረ እዋን ፍታሕ ክናደየሉ እንተዘይተፈቲኑ ዝበኣሰ መልክዕ ከም ዝሕዝ መጠንቀቕታዊ እመታኦም ሂቦም ኣለዉ። ኩልንትናዊ ወደባዊ ንጥፈታት ከተማ ዓሰብ ናብ ድስኩል ብርኪ ወሪዱ ከም ዘሎ ዝፍለጥ ኮይኑ እዚ ኩንነት እዚ ምስ ስትራቴጂካዊ ኣቀማምጣት ወደብ ክነጻጸር እንከሎ ንርኡይ ድኻማት ምሕደራ መንግስቲ ኤርትራ ዘነጽር ከም ዝኾነ እዮም ሓያሎ ወገናት ዝወቕሱ። ምስ ኩነታት ዞባ ደቡባዊ ቀይሕ ባሕሪ ኣብ ዝዛመድ ዜና እውን ኣብ ማእከላይ ደንከል መንግስቲ ነተን ኣብቲ ከባቢ ዕደናዊ ንጥፈታት ዘካየዳ ዘለዋ ኩባንያታት ቀዳምነት ብሰንኪ ዝህብ ዘሎ ጉጉይ ምሕደራኡ ነባሮት ከባቢ ቤት ንብረቶም ራሕሪሖም ዝሓሸ መንብሮ ንምንዳይ ይስደዱ ከም ዘለዉ ተሓቢሩ። ምንጭታት ድምፂ መድረኽ ገለ ካብቶም ናብ ስደት ዘምርሑ ዘለዉ ነበርቲ ማእከላይ ደንከል ኣዘራሪቦም ብዘሕለፉልና ሓበሬታ መሰረት መንግስቲ ኣብቲ ንነዊሕ ዓመታት ብዘይ ዝኾነ ዝርግሐ ማሕበራዊ ኣገልግሎት ረሲዕዎ ዝጸንሐ መሬቶም ሕጂ ማዕድናት ስለ ዝተረኸቦ ህውኽ ምንቅስቓሳት የርኢ ምህላውን ነቲ ባህሪ ብዘይ ምዕዳሉ ተጻጊሞም ዘካውንዎ ምንጭታት ናይ ማይ ካብ ኢዶም እናመንዝዐ ንኩባንያታት ዕደና ይጉንዑ ከም ዘሎ ኣማሪሮም። ነበርቲ ዝብላዕ ሲኢኖም ጥሪቶም ዝስተ ማይ ተሓሪምዎን ናብ ዝተሓተ ድኽነት ወሪዶም ምህላዎም ወሲኾም ዝጠቐሱ ምንጭታትና ሓያሎ ነበርቲ ኣብ ኣፍደጌታትተን ናይ ዕደና ኩባንያታት ክዛውኑን ኣብ ጎድፍተን ኩባንያታት ገለ ዝረብሕ ኣማግቦን ተረኸቡ ሃሰው ክብሉን ግዚኦም የሕልፉ ምህላዎም ኣቃሊዖም። ብሰንኪ እዚ ዋሕዚ ነበርቲ ሰፊሕ ከባቢታት ደንከል ናብ ስደት ልዕሊ ካልእ እዋን በሪኹ ከም ዘሎ ዘተሓሳሰቡ ምንጭታት ድምፂ መድረኽ ኣብ መወዳእታ ሃገራዊ ግምጃኡ ኣብ ቅድሚ ዓይኑ ክፍልፍል እናረኣየ እዚ ህዝቢ እዚ ጥምየትን ድኽነትን ጥራይ ክፍደ ምርኣይ ዝሕዝን ምዃኑ ኣረዲኦም። ኣብ ቤት ማእሰርቲ ዓዲ ኣበይቶ ተሓይሮም ዝነበሩ ልዕሊ 80 እሱራት ብ6 ጥቅምቲ ድሕሪ ምምላጦም ኣብ ከባቢታት ዞባ ማእከልን ኣስመራን ጽዑቕ ንጥፈታት ኣባላት ጸጥታ ይቕጽል ምህላው ምንጭታት ድምፂ መድረኽ ካብ ውሽጢ ሃገር ኣቃሊሖም። ብመሰረት ሓበሬታ ምንጭታትና እቶም ካብቲ ቤት ማእሰርቲ ዘምለጡ ዜጋታት ኣብ ዝተፈላለዩ ከባቢታት ዞባ ማእከል ተሓቢኦም ከም ዘለውን ህዝቢ ዘድሊ ናይ ምዕቁብ ሓገዛት ይገብረሎም ከም ዘሎን ክፍለጥ እንከሎ ብፍላይ ነበርቲ ጻዕዳ ክርስቲያን ከዓ ንዘምለጡ እሱራት ተዓቂብኩም ተባሂሎም ካብ ኣባላት ሃገራዊ ድሕነትን ፖሊስቲ ከባብን ተደራራቢ ምንግልታዓት ይወርዶም ከም ዘሎ ኣተሓሳሲቦም። ኣብ ቤት ማእሰርቲ ዓዲ ኣበይቶ ብሰንኪ ዘሎ ሕሱም ኣተሓሕዛ ናብ ቀቢፀ ተስፋ ዝበፅሑ እሱራት ንኣባላት ሓለዋ ፈንጢሶምን ጎነፃዊ ሓይሊ ተጠቒሞምን ብቐጻሊ ከምልጡ ከም ዝረኣዩ ዘመልከቱ ምንጭታት ድምፂ መድረኽ እዚ ናይ ሰንበት 6 ጥቅምቲ 2014 ተርእዮ ንኣብ ካልኦት ኣብያተ ማእሰርትን መዳጎን ማዓስከራትን ዝርከቡ ካልኦት ዜጋታት ዘድፍር ኣብነት ከይኸውን ኣብ ልዕሊ ኣባላት ጸጥታ መንግስቲ ኤርትራ ስጋኣት ፈጢሩ ምህላው ኣገንዚቦም።
ኣህጉራዊ ትካል ሓለዋ ሰብኣዊ መሰላት ማለት Human Rights Watch ዓመት መጽኤ ካብ ዘውፅኦም ጸብጻባት ክርዳእ ከም ዝከኣል ኣብ ኤርትራ ልዕሊ ፈረቓ ሚእቲ ዝኾና ምስጢራውያን መዳጎን ማዓስከራትን ኣብያተ ማእሰርትን ከም ዘለዋ ኣብ ውሽጢ እዘን መቐየዲ ትካላት ዝግበር ኩልንትናዊ ግህሰት ከዓ ልክዑ ዝሓለፎ ከም ዝኾነ እዩ። መንግስቲ ኤርትራ ዝበዝሐ ክፋል ሕብረተሰብ ክሳተፎ ዝግድድ ሓድሽ ወተሃደራዊ ታዕሊም ኣዊጁ ከም ዘሎ ተገሊጹ። ምንጭታት ድምፂ መድረኽ ካብ ዝተፈላለያ ከተማታት ውሽጢ ሃገር ብዝኣከብዎ ሓበሬታ መሰረት እዚ ሓድሽ ወተሃደራዊ ኣዋጅ ንኣብ ሽምግልና ዝርከቡን ብሰንኪ ዝተፈላለዩ ፀገማት ካብ ወተሃደራዊ ንጥፈታት ተፋንዮም ዝፀንሑን ዜጋታት ዝምልከት ከም ዝኾነ ክፍለጥ ተኻኢሉሎ። እዚ ሓድሽ ኣዋጅ ወተሃደራዊ ታዕሊም ብኻልኦት ህብረታት ታዕሊም ክቕፅል ከም ዝኾነ ዘፍለጡ ምንጭታትና ህዝቢ ኣብ ከቢድ ተፅዕኖን ቅብፀት ተስፋን ከም ዝርከብ ብምግንዛብ እዚ ኣዋጅ እዚ ብፍላይ ነቶም ልዕሊ ክሊ ዕድመ 50 ዝኾኑ ወለዲ ዝጥምት ብምዃኑ ኣብ ወፃኢ ሃገር ዝርከቡ ዜጋታት እውን በቶም ኣብ ውሽጢ ሃገር ዝርከቡ ኣዝማዶምን ስድራ ቤቶምን ክሻቐሉ ገይሩ ምህላው ኣተሓሳሲቦም። እዚ ሓድሽ ኣዋጅ ነቶም ኣብ ቀዳማይ ብረ ናይ ዝሓድሽ ታዕሊም ዝሳተፉ ዜጋታት ኣበየ ከባቢታት ምምሕዳሮም ንዝተጠቅዐ ዝርዝር ኣስማት ብምርኣይ ናብ ዝምልከቶ ኣካል ክቐርቡ ዝግድድ ኮይኑ ኣብዚ ጉዳይ እዚ ዝኾነ ተቃውሞ ከርኢ ዝፈተነ ዜጋ ክወርዶ ዝኽእል መቕፃዕቲ ተሪር ከም ዝኸውን ይሕብር። ከም መርኣያ ናይዚ ኣብ ከተማ መንደፈራ ሓደ መዓልቲ ድሕሪ ምውፃእ ናይዚ ሓድሽ ኣዋጅ ሰፊሕ ወተሃደራዊ ግፋን ፍተሻን ከም ዝተኻየደ ምንጭታት ድምፂ መድረኽ ካብ ከተማ መንደፈራ ኣቃሊዖም። እዚ ሓድሽ ታዕሊም ሎሚ ዓርቢ 10 ጥቅምቲ ክፍልም ምዃኑ ንመልእኽቲ ኣዋጅ ምርኩስ ብምግባር ዝሓበሩ ምንጭታትና ዝበዝሕ ህዝቢ ናይ ምዕዝምዛምን ኣብያን ምንቅስቃሳት የርኢ በምህላው ነዚ ተርእዮ እዚ ንምቁፃይ ኣብ መላእ ሃገር ዝተወሃሃደን ሰፊሕን ወተሃደራዊ ግፋ ከይተገብረ ከም ዘይተርፍ ስክፍታኦም ገሊፆም። መንግስቲ ኤርትራ ምውሓስ ዘቤታዊ ፀጥታ ኣብ ትሕቲ ዝብል ሃቐነ ንዝበዝሐ ክፋል ሕብረተሰብ እታ ሃገር ብዘይ ኣፈላላይ ክሊ ዕድመ ብረት ክዓጥቕን ኣብ ወፈራውን ወተሃደራውን ንጥፈታት ብዘይ ተጉላባነት ክሳተፍን ገዲዱ ከም ዘሎ ዝፍለጥ ኮይኑ ቀንዲ ዕላማ ናይዚ ህዝቢ ዓቕሉ ፅቢቡ ሃገሩ ክገድፍ እሞ ኣብ ኤርትራ ናይ ተቃውሞ ባዶሽ ንኽፍጠር ከም ዝኾነ እዮም ሓያሎ ወገናት ዝእምቱ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ كسالة نزلت الغيزلة زحم قلن بناي تمسلة قدر الحقا قشان كلاي قدر الحقا قشان كلاي قشان لمبرت له قدري قشان لمبرت له قدري هيدا عمو زيت الرأكولي ما غنصبغن كدللي قشان برقد انت تلو قشان برقد انت تلو مرأنا مسل اغت حلو مرأنا مسل اغت حلو تايدي زبل زلو ازبو خلو كم ايدي راخبنا كم متحلو دلاي فتحي تسمع سنينو قد ما خلتا قوم استمنتينو هاي خون على قلبنو تصوري كون انت خوير خرد اللون اقام شاتي دايسينهم قلت عايزهم قلعوتي تضمون اللون دا انترناتي المربو دعات عايزتعتي صوم قفل له زي ملساء على بحر الخوينة نغا عسادو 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 الرين حد النتايشت معندانا احنا حد النتايشت معندانا الرين حد النتايشت معندانا احنا حد النتايشت معندانا
سلام كنيتي أنا ما نحنتي حد النتي يا أخل الناس موت ودموتي سلاقينا تلمي كنتي أسمعنا تقوم ملختي عاي تسعنا نهرو بركتي أقصنوا ولاني تحيتي إلا عندنا سقا سوقاتي عاي تبدل مدري سوقاتي قبلنا حد النتايشت معندنا نحنا حد النتايشت معندنا نحنا حد النتايشت معندنا نحنا حد النتايشت معندنا سبك بسان قلان عين بلع بقولي بنشلان من قدنا زقاك يبلان تايدو مكركب حرن ولنان داي سلام تحم ملختي ناي فتار كله برختي كان اقسنم ولد حياتي إلا عندنا سقا سوقاتي عي تبدل مدري سوقاتي نبلنا حد النتايشت معندنا نحنا حد النتايشت معندنا نحنا نحر النتايشت معندنا نحنا نحر النتايشت معندنا في خرد اللون نعقا مشاته نايسينهم دله نايزهم قلعوده يتقمون اللون زي انترنته دايما بمودعة هاي سكعته كلهم قفوا اللون زي ملسات عربك بحر خوينا ناغا عسادو ناغا عساي ناغا عسادو ناس نعسا ناغا عسادو ناغا عساي ناغا عسادو ناغا عسا ناغا عسادو ناغا عساي ناغا عسادو ناس نعسا ناغا عسادو ناغا عساي ناغا عسادو ناغا عسا ناغا عسادو ناغا عساي ناغا عسادو ناس نعسا ناغا عسادو ناغا عساي ناغا عسادو ناغا عسا ناغا عسادو ناغا عساي ناغا عسادو ناس نعسا ناغا عسادو ناغا عساي ناغا عسادو ناغا عسا እዙይ ድምፂ መድረኽ ኤርትራውያን እዩ ክቡራት ተኸታተልቲ ኣብ ናይ ሎሚ ዓርቢ 10 ጥቅምቲ 2014 መደብ ትንታነ ዜና ኣብ ዝሓለፈ ሰሙን ልዑል ሸፈነታት ተዋሂብዎም ዝቐነዩ ዞባዊ ዛዕባታት ሒዝና ቀሪብና ኣለና ምሳና ክትፀንሑ ብኣኽብሮት ንዕድም ዞባ ቀርኒ ኣፍሪቃ ብቁልጡፍ ፖለቲካውን ፀጥታውን ምቅይያራት ዝልለ ዞባ እዩ ምዝ ቁልጡፍ ክስተታት ዝላዘብ ሓባሪ ነጋሪ ከምኡውን ንእንፋቲ ዞባዊ መብርሂታት ክውን ክግበር እንተዘይተኻኢሉ ከዓ ኣበየናይ መድረኽ ከም ዘለናን ኣብ ውሽጢ ሃገርና ዝረኣዩ ምዕባልየታት በየናይ ኩርንዕ ርኤት ገምጊምና ስጡም መረዳእታ ከም እንሕዝ ንጽገም ንቕሓት ብሓበሬታ እዩ ዝድራዕ رحقته رخبتن أقداسنتن حبريتا خاء بمنطر زوبان أهجورن أقداسنتون تلوان كفل على بحرياوي خون أهجوراوت حزوز اللو حبريتا زقد سنة كوانتخوني اتي أب زوباوي عنكل زتوكر حبريتا جنا قد تاوت تلوان رطوبنتن علوه راديوهم دمت مدرخم بار نزقداسنت زي تجنزيبا نزي نزويتاو كونتات حجرنا مس زوباو كستتات النخلة سيزتنتن سومناو مدب حيزا قريبا هات أبناء لومي تنتاني زينا ندبلوماسياو زمتتات فدرالاو منغستي إثيوبيان إذا زمتتات زي قبل المنغستي إرترات نعوو زلو سقاتن نقودايتي بأهجراو بيت فرد قبنياتات زدمسرة اللوكس سب أو قبنات نمسمع نفلما أوان ناب دنهاخ وي بغانقو انجليز ناب ذا هيك عب زركب مقابيا زغربي واناو بريزيدنت كينيان دحيرهم زلعالو زلو سنموغوتاتاتن
ከምኡውን ወጻእተኛታት ናይ ስራሕ ዕድላቶም ዘጽብብ ዝመስል ሓድሽ ሕጊ ዕዮ ደቡብ ሱዳንን እዚ ሓድሽ ሕጊ ከስዕቦ ዝኽእል ተሓላለኽቲ ፋይዳታትን ኣብ ዝኣመሰሉ ዛዕባታት ከተኩር እዩ። ፌደራላዊ መንግስቲ ኢትዮጵያ ኣብ ልዕሊ መንግስቲ ኤርትራ ብጉዳይ ምምዋልን ምዕሳብን ግብረ ሽበራውያን ጉጅለታትን ተቃውምቲ ውድባትን ከልዕሎ ዝጸንሐ ፖለቲካውን ዲፕሎማስያውን ወፈራታት ብዝሓየለ መልክዑ ይቕጽሎ ኣሎ። ሚኒስትር ጉዳያት ወጻኢ ኢትዮጵያ ምስ ታሕተዋይ ዋና ጸሓፊ ፖለቲካዊ ጉዳያት ውድብ ሕቡራት ሃገራት ኣቶ ጀፍሪ ፌልትመን ብ4 ጥቅምቲ 2014 ኣብ ከተማ ኒውዮርክ ተራኺቡ ኣብ ዝተመያየጠሉ ኣጋጣሚ እቲ ኣህጉራዊ ውድብ ኣብ ምውሓስ ዴሞክራሲን ምብራኽ ጸጥታዊ ርግኣትን ዞባ ቐርኒ ኣፍሪቃ ብሓፈሻ ሃገረ ሶማል ከዓ ብፍላይ ዝፃወቶ ዘሎ ተራ ልዕሊ ካልእ እዋን ዓዚዙ ምህላው ድሕሪ ምግላጽ ውድብ ሕቡራት ሃገራትን መሓውራቱን ነቲ ብስርዓት ኣስመራ ኣብ ዞባ እዚ ርግኣት ከይሰፍን ብተኸታታሊ ዝሰርሓሉ ዘሎ ናይ ሕንከራ ጸጥታዊ ፖሊሲታት ዕቱብ ኣቓልቦ ክገብረሉ ፀዊዑ። ከም ዝፍለጥ መንግስቲ ኤርትራ ከም አልሸባብ ናይ ሶማልያ ንዝኣመሰሉ ዞባውያን ግብረ ሽበራውያን ጉጅለታት ገንዘባውን ፖለቲካውን ደገፍ ይህብ ኣሎ እናተባህለ ብሓያሎ ኣህጉራውያንን ዞባውያንን ውድባት ክውቀስ እዩ ዝረአ። እዚ ወቀሳታት እዚ ፍረን መርትዖን ክርከቦ ስለ ዝተደለየ ከዓ ክሳብ ንጸጥታዊ ማሕለኻታትን ሽበራዊ ንጥፈታትን ኤርትራን ሶማልን ዝከታተል መርማሪ ጉጅለ ማለት ሞኒቶሪንግ ግሩፕ ክቐውም ከም ዝተገብረ ይፍለጥ። መንግስቲ ኢትዮጵያ ኣብቲ ዝጉጅለ ናብ ባይቶ ጸጥታ ውድብ ሕቡራት ሃገራት ዘቕርቦ ጸብጻባት ኪኖ ዲፕሎማስያዊ ጽልዋ ናይ ሓበሬታ ሓገዛት እውን ብምግባር ኣብ ልዕሊ መንግስቲ ኤርትራ ዝካየድ ተጽዕኖታት ክኸርር ብዝከኣሎ ይሰርሕ ምህላው እዩ ዝንገር። ሚኒስትር ወጻኢ ጉዳያት ኢትዮጵያ ምስ ታሕተዋይ ዋና ጸሓፊ ፖለቲካዊ ጉዳያት ውድብ ሕቡራት ሃገራት ኣቶ ጀፍሪ ፌልትመን ዝዘተይሉ ሰፊሕ ኣርእስቲ እምበኣር መንግስቲ ኤርትራ ኣብ ጉዳይ ሶማል ዝኽተሎ ዘሎ ሽበራዊ ሰረት ዘለዎ ፖለቲካዊ መርሓ እዩ ነይሩ። ኣብ ምትሕባርን መመልላእን ተሰሪቱ ዝርከብ ዓለማውን ዞባውን ጽምዶታት ብኸምዞም ንኤርትራ ዝመርሑ ዘለዉ ስርዓታት ክሕለኽን ክብረዝን እዩ ዝረአ። እቲ ምንታይ ዞባዊ ውህደት እንተደኣ ሃልዩ ኣህዛብ እቲ ዞባ ሓሳባቶምን ረብሓታቶምን ከተሓናፍፁ ዘኽእል ባይታ ስለ ዝፍጠረሎም ምልክን ስርዓተ ሕጊ ዝተሓረሞ ምሕደራን ቦታ ይስእን እሞ ክመልኽ ዝኽእል ፖለቲካዊ ይኹን ባዕላዊ ሓይሊ ኣይህሉን። ዞባዊ ውህደትን ጸጥታዊ ርግኣትን ከምዚ ዓይነት ፖለቲካዊ ሃዋህው ይፈጥር እንተደኣ ኮይኑ ከዓ ጉጅላዊ መሪሕነት ቦታ ይስእን ማለት ስለ ዝኾነ እዚ ንስርዓት ኣስመራ ኣየስርሕን። ፌደራላዊ መንግስቲ ኢትዮጵያ ኣብ ተመሳሳሊ ዲፕሎማስያዊ ወፈራታቱ እውን ነቲ ኣብ ዝሓለፈ መወዳእታ ወርሒ መስከረም 2014 ኣብ ዋሽንግተን ዲሲ ኣብ ዝርከብ ቀጽሪ ኤምባሲኡ ስርዓት ኣስመራ ዓሲብዎም ብዝበሎም ሰባት ዝተኻየደ ረበሻዊ ንጥፈታት ከም ተዛማዲ ክሲ ነቲ ኣብ ልዕሊ መንግስቲ ኤርትራ ክሰፍን ዝደልዮ ዘሎ ኩለንትናዊ ጸቕጥታት ይጥቀመሉ ኣሎ። ዲፕሎማስያዊ ንጥፈታት ፌደራላዊ መንግስቲ ኢትዮጵያ ኣብ ምዕራባዊ ዓለም ድሓን ዝኾነ ርዝነት ዘጥረየ ይመስል። ኢትዮጵያ ኣብ ዞባዊ ጸጥታዊ ተዋስኦታት ትነጥፍ ስለ ዘላ ኣብ ልዕሊ እቲ ሃገር ዝህሉ ኣውንታዊ ዓለማዊ ጠመቴ እናተራብሐ ይኸይድ ምህላው ይፍለጥ። መንግስቲ ኤርትራ በዛ ኣውንታዊ ዓለማዊ ጠመቴ ኣብ ልዕሊ መጻርርቱ ፌደራላዊ መንግስቲ ኢትዮጵያ ክርዕድን ፖለቲካዊ ጽምዋ ክስምዖን ንቡር እዩ። እዝን ካልእን ስክፍታታት መንግስቲ ኤርትራ በቲ ምስ እዋናዊ መንግስቲ ግብፂ ከራጎዶ ዝጓየ ዘሎ ናይ ሃዋኽ ምጽግጋዓት ክምስከር ከም ዝከኣል ኣብ ዝሓለፈ ናይ ትንታነ ዜና መደብና ምጥቃስና ይዝከር። ጸጥታዊ ዘይምርግጋእ ዞባ ቐርኒ ኣፍሪቃ ቀጻልነቱ ክወሓስ ጠንቂ ካብ ዝኾኑ መንግስትታት ሓደ እቲ ኣብ ኣስመራ ዘሎ ስርዓት ምዃኑ እዩ ብሓያሎ ወገናት ዝግለጽ። መንግስቲ ኤርትራ ምስ ኩለን ጎረባብቱ ሃገራት ኣብ ረጽሚ ከኣቱን ነቲ ኣብ ሶማል ዘሎ ጸጥታዊ ውድቀት ከም ልጓም ንቐጻሊ ጸጥታዊ ሕንፍሽፍሽ ዞባ ክጥቀመሉን ይርአ ምህላው እውን ዝበዝሑ ተንተንቲ ፖለቲካ እቲ ከባቢ ዝሰማምዑሉ ሓቂ ኮይኑሎ። ምስ ዞባና ኣብ ዝዛመዱ ዛዕባታት ሰፊሕ ኣቓልቦ ሒዙ ዝቐነየ ካልእ ኣርእስቲ
ፕሬዚደንት ኬንያ ኡሁሩ ኬንያታ ነቲ በአህጉራዊ ቤት ፍርድ ገበነኛታት ዝተመስረተሉ ክስ ሰብኣዊ ገበናት ንምስማዕ ብረቡዕ 8 ጥቅምቲ 2014 ንፈለማ እዋን ኣብ ዘ ሄግ ኣብ ዝርከብ መጋበያ ናይቲ ቤት ፍርዲ ቀሪቡ እቲ መራሒ ሃገር ድሕርቲ ምጥፍፋኣት ነይርዎ ተባሂሉ ዝንገረሉ ፕሬዚደንታዊ ምርጫ 2007 ዝነቐለ ህዝባዊ ምልዕዓላት ኣብኡ ዝጠፍአ ህይወት ልዕሊ 1,000 ዜጋታትን ምዝንባል ልዕሊ 600,000 ካልኦትን ተሓታቲ ኢኻ ዝብል ክስቲ ኣህጉራዊ ቤት ፍርዲ ንምስማዕን ንምምጓትን እዩ ናብ ዘ ሄግ ኣምርሑ ኩሉን ትናውን እትፈታትቲ ኣህጉራዊ ቤት ፍርዲ ዝከታተሉ ክኢላታት ከም ዘመልክትዎ ፕሬዚደንት ኬንያታ ኣብ ስልጣን እንከለው ኣብ መጋበያ ናይቲ ቤት ፍርዲ ካብ ዝቀረቡ መራሕቲ ሃገራት ናይ ፈለማ ኮይኑ ምህላው እዩ ላዕለዋይ ፈራዲ ንጉዳይቲ ኬንያዊ ፕሬዚደንት ክርኢ ዝተመዘዘ መጋበያ ካብቲ ኬንያዊ ፕሬዚደንትን ንሱ ዝመርሖ ዘሎ መንግስትን ክቐርቡ ዝነበሮም ኣገደስቲ ሰነዳት ዛጊት ከም ዘይበፅሖ ገሊጹ ኣሎ ፈላም ጽምዶ ፕሬዚደንት ኡሁሩ ኬንያታ እምበኣር ንጠለባት ናይቲ ብዝቐረበሉ ሰነዳት መንግስቲ ዘይዓገበ መጋበያ ምላሽ ክህብን ኣብ ልዕሊ እቲ ተመስሪቱሉ ዘሎ ገበናዊ ክሲ ዘለዎ ፍሕሹ መርገፂ ከነፅርን ምዃኑ እዩ ዛጊት ተገሊጹ ዘሎ ፕሬዚደንታዊ ምርጫታት ኬንያ ፖለቲካዊ ብልሽውናታት ከመዝግብ ምጽንሑ ዝፍለጥ ኮይኑ ድሕሪ ምንጋር ውጽኢት ምርጫታት ኣብ መንጎ ናይ ዝተሰዓራ ፖለቲካውያን ውድባት ዝረኣዩ ዕግርግርን ረብሻን ህይወት ሓያሎ ዜጋታት ናይቲ ሃገር ክህልቕ ምጽንሑ ይፍለጥ ኣህጉራዊ ቤት ፍርዲ ገበናት ኣብ ልዕሊ ፕሬዚደንት ኡሁሩ ኬንያታ መስሪትዎ ዘሎ ገበናዊ ክሲ ፖለቲካዊ ድፍኢት ሃገራት ምዕራብ ከም ዘለዎ ሓያሎ ወገናት ዝሕብሩ እኳ እንተኾኑ እዚ ወገናዊ እውን ይምሰል ኣብ ልዕሊ ምርጫታት እናመስርሑ በትረ ስልጣኖምን ዕብለላ ሰልፍታቶምን ምእንቲ ከውሕሱ ዴሞክራሲያዊ ምዕባለ ሃገሮም ንዝጨውዩ ካልኦት መራሕቲ ርዱእ መጠንቀቕታ ክኸውን ከም ዝኽእል ግና ክስሓት ኣይግባእን ዞባዊ ውድብ ኢጋድውን ፕሬዚደንት ኡሁሩ ኬንያታ ኣብ ግዜ ስልጣኑ እንከሎ ኣብ ዝኾነ ኣህጉራዊ መጋበያ ክቐርብ ሕጋዊ ግዴታ ይኹን መለክዕ የብሉን ክብል ምግላጹ ብሓያሎ ወገናት ዝተፋነኑ ትንታኔታት ክወሃቦ ጀሚሩ ኣሎ ንፖለቲካ መሪሕነት ብመስፈር ነፍሲ ወከፍ ኣባል ሃገራት ትውድብ ዝትንትኑ ክኢላታት ዝበዝሑ መራሕቲ ኣባል ሃገራት ናይቲ ዞባዊ ውድብ ኣብ ምሕደራዊ ውዱን ምርጫታትን ልዙብ ፖለቲካዊ ምትኽኻኣትን ነናቶም ድኻማት ስለ ዘለዎም እዩ ክብሉ እንከለዉ ንእዋናዊ መግለፂ ዞባዊ ውድብ ብኻልእ ሸነኽ ዝርእይዎ ካልኦት ድማ ኣህጉራዊ ቤት ፍርዲ ገበናት ኣብ ልዕሊ ኩልንትናዊ ልዑላውነት ሃገራት ጥርዙ ዝሓለፎ ፍርዳዊ ምትእትታዋት ክውን ንኸይገብር ካብ ዝብል ቅድመ ርድኢት ዝነቐለ ከም ዝኾነ ይእምቱ ኣህጉራዊ ቤት ፍርዲ ገበናት ኣብ ልዕሊ ኡሁሩ ኬንያታ ኣቕኒዕዎ ዘሎ ፍርዳዊ ተበግሶ እምበኣር ምልካውነት ንዘጥቅዖም ካልኦት ስርዓታት ዞባናን ኣህጉርናን ጭቡጥ መረዳእታን መጠንቀቕታን ከይኮነ ከም ዘይተርፍ ልዑል እምንቶ ኣሎ ካልእ ኣጓታት ዛዕባ ኮይኑ ዝርከብ መንግስቲ ደቡብ ሱዳን ንገደብ ፍቕዲ ናይቶም ኣብ ሃገሩ ዝሰርሑ ዘለዉ ወጻእተኛታት ካብ ዝመጽእ ጥቅምቲ 15 2014 ፈሊሙ ከተግብሮ መዲቡ ዘሎ ሓድሽ ሕጊ ዕዮ እዩ ሚኒስትሪ ዕዮ እታ ሃገር ብ17 መስከረም 2014 ኣውፂእዎ ኣብ ዝነበረ መግለፂ ከም ዝዝከር ኣብ ከም ጠቕላሊ ዳይሬክተር ምሕደራ ህዝባዊ ርክባት ሴክሬታርያት ወካሊ ዴስክ ክፍሊ ዕድግን ካልኦትን ዝኣመሰሉ 9 ምሕደራውያን ሓላፍነታት ሒዞም ኣብ ዘይመንግስታውያን ትካላት ክሰርሑ ዝጸንሑ ወጻእተኛታት ስርሖም ደው ከብሉን እቲ ቦታ ሓላፍነት ብዜጋታት ደቡብ ሱዳን ጥራይ ክበሓትን ዘፍቅድ እዩ እዚ ሓድሽ ሕጊ ዕዮ ኣብታ ብሰንኪ ዋሕዲ ዓቕሚ ሰብ ትሕተን ልዕለን ቅርፂ መንግስታውን ዘይመንግስታውን ትካላት ብወጻእተኛታት ከተካይድ ዝጸንሐት ሃገር ከምጽኦ ዝኽእል ቀጥታዊ ሳዕቤን ከቢድን ኣብ ሓፂር እዋን ክጽገን ዘይምዃኑን እዮም ንዝተናወሐ ፋይዳ ናይ ዝሓድሽ ሕጊ ዝከታተሉ ዘለዉ ክኢላታት ዝእምቱ መሰረታዊ ዕላማ ናይ ዝሓድሽ ሕጊ ዕዮ ን80 ሚእታዊት ምሕደራዊ ዓቕሚ ሃገር ብደቂ ሃገር ክሕዛን ብወጻእተኛታት ተባሒቶም ንዘለዉ ንኡሳንን ሰፋሕትን ቁጠባዊ ንጥፈታት ብደቂ ሃገር ክምእዘና ብዘኽእለሉ መድረኽ ንምድያብን ከም ዝኾነ እዩ ሚኒስትሪ ዕዮ ደቡብ ሱዳን ዝሕብር
ኣብ ሓምለ 2011 ወግዓዊ ልዕላውነታ ዝለበሰት ደቡብ ሱዳን ኣብ ምጥንካር ሰባውን ጽላታውን ቆመናኣ ምእኩል ኣድህቦ ሂባ ክትሰርሕ ከም ዝጸንሐት ዝወቐሱ ወገናት ኩልንትናዊ ብልሽውና ሰማይ ዓሪጉ ምዕሩይ ተሳትፎ ተሓሪሙና ብዝብላ ፖለቲካውያን ሓይልታት እትናወጽ ኣብ ዘላ ሓዳስ ሃገር ከምዚ ዝኣመሰለ ተሪርን ባይታ ዘይምስክሮን ሕጊ ከተተግብር ምፍታን ውዱዕ ከም ዘይኮነ እዮም ዘተሓሳስቡ ዘለዉ። ኣብ ዝሰፍሐ ከባቢታት ደቡብ ሱዳን ብሓፈሻ ከተማታት ጁባን ቦርን ከዓ ብፍላይ ተደኩኖም ዘለዉ ዘይመንግስታውያን ትካላት ወሃብቲ ኣገልግሎትን ልዕሊ 60% ብወጻእተኛታት ኣውፈርቲ ዝውነኑ ኮይኖም ኣብዘን ትካላት ክቁጸሩ ብወነንቲ ዝምረጹ ከዓ ዝበዝሑ ወጻእተኛታት ከም ዝኾኑ እዩ ዝሕበር። ነዚ ሓድሽ ሕጊ ዕዮ ብኣውንታዊ ረብሓኡ ዝጥምትዎ ወገናት እዚ ሕጊ እዚ ኣስራሕን ንሰብኣዊ ትንሳኤ ናይታ ንኡስ ቅርፂ ናይ ሰራሕተኛ ሕብረተሰብ እትውንን ሃገር ዝድርኽን ከም ዝኾነ ክጠቕሱ ከለዉ ንዘይ ሚዛናዊ ኩርናዕ ናይ ዝእዋናዊ ሕጊ ዝወቕሱ ካልኦት ድማ ነዛ ሰፊሕ ቁጠባኣ ብወጻእተኛታት ክምእዘን ዝጸንሐ ሃገር ናብ ዝተሓተመ ዓመቕ ውድቀት ዘውርዳ ከም ዝኸውን ይምግቱ።
يتفراريو عسلامي كستانا يخاي تبلو عادنا كليا هم تفتو مفل العيدة تبسرتو تايانتو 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 ቤት ኩልና ኤርትራ ድንበር ኮይና ከም ሓደ ስድራ ሓደ ሓደራ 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 ዓይነ ፈላለ ዓይነ ተዓሾ ንመከተሙ መንተሽኑ يحدث لا يقول رشود لوقت الهوي سيقا سوء من جمنو الرئينا زمن الأحوى زمن قصانت سفنو اليوم لما تخالي سوم جغانو تسوي أوم سقينو رجانا يخونو مريت كوبحولنا سلمى تقلهو كم شمعة بخيكو أنا خبرهو عين فنالي موقف العادي حدا أكل قوينا نوقفهم عندي عين فلالي بأوراجا حذري يومنا يوم حالفهم بجا نبرة تمرري نفرسي تتخم عمري عزيء تغيري قود نبري على سوء زمن جمنو الرينا زمن الأحوى زمن قصانت سفنو سلال يوم لما تخالي سوم جغانو تسوي أوم سكينو رجانا يخونو مريت كوبحولنا سلمى تقلهو كم شمعة بخيكو أنا خبركو عين فلالي علي خبيلة عندي عيرتها كبسة مسبولة عين فلالي بحيمانوتي ناي وفقويو عملو نتي عزمن تحيا واي نروح بحجي زي ودات ويواي يكون انبت كم تحرواي تحلف هو زتواي
أسمرا تمال أسمرا لومي نايلوم أسمرا انتهي مستيرا توجابيرو ملكع حبرا سجنتير كوينو عملا قبرا وشتا زي كم قبرا سرحا زي كم سما أسمرا نايلومي أسمرا أبقز فتدقا أمور دانكيرا قويلا قوزيت إيسا سعيد سبرا حاسوت متلال قالت برا بردون الساعات هنايت مالي زخرا زي حاسس فتوم زي بلي زختام أبيدا تمويت عنقل رأس ختمات صنعت دلدل أنا ديقاقي تدناقيري سرحان بحري أنس كونت أري تقام برقيرو تعوق عنبري تألم دبنا عين زعري نايلو مسمرا بتاني تسدرا شومان حاخلن أبيزكيو قولو تطقون تترخبيو ما أخلكي ملي إخسلام نسو تريفوس نابراخ سلام ششاي قدنا ترمس قوتلي نبرا خوينو أخل مسحملي متوت عالم إلوم ربريبو كندي كتخبو كندي كهبو فتحي قوليلو ميزان زبيلو نابرا خرفيحو رتع زيبلو عدنتيو كسك أزيس كسمرا مناجي توكي حسوم مكرا طوالب زبن مسدمم زانتا بينو عينتو قدام هاينتا كم زي نبركيناي كلن أورا دحري تعرفكي أب مسرع جرع نايلومي أسمرا قفعن دبعن كوينو الكخمرا قدس كزرون وهلو العزرا زعقون فستون زينة في الزارة كندز سرحو زنكلاوطو أوشات أخدق قزوطو أسمرا وينو أبي خقلي لمين دربيوم زمطو عقولي كوينات مسئنت تتبراريو كفعات مسملكي تدراريبو كالق مثيلكي غيرو الكمادا كوم إنا بركن تعم لمادا فقودو تقعي فرس راسعونا فقودو ترقيا تمو قودنا ردأسي إنوم دك أخسمرا تبتاتينوم كم دك زاقرا عدو ساعات نابايت دخا حزاءت رحوا نمعت شخا ملسيون دونايك أدم كبري بجاخ قدا قلق بري جلم تانبعت زد كمو عيني زيت عموري زد ممو إزني تعذبوكي سيئينو مبري معر هابيو يأكل عري نقل خرماج شاموت حالنكي نتم حدات صنعت زودي دفع كوين كلهم أسمرا غجن بحر خبد خس كندي جكن معرز صروش شتول جمارا معرخون اللوم قدف اسمرا عندل هتيو كنتو زراقي يأكل كسقاي أي تسحق دانيال رزاني عصرت حموشتن يا زياك تشن حموشتن عم تمرت
اتدم محواتك اتدم حلالا زتا سقرق لي تاريخ الفلاك تاريخ كامبر تاريخ من قينو حدنا كان ينهاجر دوكين حدنا تحيلي حدنا تقاحل እዚ ድምጽ መድረኽ ኤርትራውያን እዩ ዜና ክደግመልኩም ክብራት ተኸታተልቲ
ነበርቲ ከተማ ዓሰብን ከባቢኣን ብከቢድ ሕፅረት ምግብን ሕክምናዊ ቀረባትን ይሳቀዩ ከም ዘለዉ ተሓቢሩ። ኣብ ቤት ማእሰርቲ ዓዲ ኣበይቶ ተሓይሮም ዝነበሩ ልዕሊ 80 እሱራት ብ6 ጥቅምቲ ድሕሪ ምምላጦም ኣብ ከባቢታት ዞባ ማእከልን ኣስመራን ጽዑቕ ንጥፈታት ኣባላት ጸጥታ ይቕጽል ምህላው ተቃሊሑ። መንግስቲ ኤርትራ ዝበዝሐ ክፋል ሕብረተሰብ ክሳተፎ ዝግድድ ሓድሽ ወተሃደራዊ ታዕሊም ኣዊጁ ከም ዘሎ ተገሊጹ። ዝርዝራቱ ይስዕብ። ነበርቲ ከተማ ዓሰብን ከባቢኣን ብከቢድ ሕፅረት ምግብን ሕክምናዊ ቀረባትን ይሳቀዩ ከም ዘለዉ ምንጭታት ድምፂ መድረኽ ካብ ዞባ ደቡባዊ ቀይሕ ባሕሪ ኣመልኪቶም። ምንጭታትና ኣብ ሓበሬቶኦም ብፍላይ ካብ ዝሓለፈ ሰሙን ጀሚሩ ኣብ ከተማ ዓሰብ ቀረብ መሰረታውያን ጠለባት ህይወት ብሓፈሻ ምግብን መድሃኒትን ከዓ ብፍላይ ጥርዙ ኣበሪኹ ምህላው ከም ሳዕቤኑ ከዓ መረረታት ነበርቲ እታ ከተማ እናተራብሐ ይኸይድ ከም ዘሎ ክፍለጥ ተኻኢሉ ኣሎ። መንግስቲ ኤርትራ ብሰንክቲ ምስ ጎረቤት ሃገር ጅቡቲ ኣትይዎ ዘሎ ፖለቲካውን ወተሃደራውን ምቁርቋስ በቲ ሓደ ወገን ኣብ ማያዊ ከባቢታት የመን ተኸሲቱ ብዘሎ ፀጥታዊ ዘይምርግጋኣት ከዓ በቲ ካልእ ናብ ወደባዊት ከተማ ዓሰብ ዝኣትዉ ዝነበሩ ሓለኽቲ ጥረ ነገራትን መሰረታውያን ቀረባትን ብርኡያን ቆልቂሎም ከም ዘለዉ ዘገንዘቡ ምንጭታትና ነበርቲ ዓሰብ ኣብ ታሪኾም ኣጋጢሞዎም ዘይፈልጥ ሕሰም ከሕልፉ ተገዲዶም ከም ዘለዉ ሓቢሮም። ሓያሎ መኽዘናት ከተማ ዓሰብ ትሕዝኡ ነፂፉ ትካላት ጥዕና እውን ብሰንኪ ስእነት መሰረታዊ ቀረባት ኣገልግሎተን ዛሕቲሉ ከም ዘሎ ዘተሓሳሰቡ ምንጭታትና ኣብ ዝሓፀረ እዋን ፍታሕ ክናደየሉ እንተዘይተፈቲኑ ዝበኣሰ መልክዕ ከም ዝሕዝ መጠንቀቕታዊ እመታኦም ሂቦም ኣለዉ። ኩልንትናዊ ወደባዊ ንጥፈታት ከተማ ዓሰብ ናብ ድስኩል ብርኪ ወሪዱ ከም ዘሎ ዝፍለጥ ኮይኑ እዚ ኩንነት እዚ ምስ ስትራቴጂካዊ ኣቀማምጣት ወደብ ክነጻጸር እንከሎ ንርኡይ ድኻማት ምሕደራ መንግስቲ ኤርትራ ዘነጽር ከም ዝኾነ እዮም ሓያሎ ወገናት ዝወቕሱ። ምስ ኩነታት ዞባ ደቡባዊ ቀይሕ ባሕሪ ኣብ ዝዛመድ ዜና እውን ኣብ ማእከላይ ደንከል መንግስቲ ነተን ኣብቲ ከባቢ ዕደናዊ ንጥፈታት ዘካይዳ ዘለዋ ኩባንያታት ቀዳምነት ብሰንኪ ዝህብ ዘሎ ጉጉይ ምሕደራኡ ነባሮት ከባቢ ቤት ንብረቶም ራሕሪሖም ዝሓሸ መንብሮ ንምንዳይ ይስደዱ ከም ዘለዉ ተሓቢሩ። ምንጭታት ድምፂ መድረኽ ገለ ካብቶም ናብ ስደት ዘምርሑ ዘለዉ ነበርቲ ማእከላይ ደንከል ኣዘራሪቦም ብዘሕለፉልና ሓበሬታ መሰረት መንግስቲ ኣብቲ ንነዊሕ ዓመታት ብዘይ ዝኾነ ዝርግሐ ማሕበራዊ ኣገልግሎት ረሲዕዎ ዝጸንሐ መሬቶም ሕጂ ማዕድናት ስለ ዝተረኸቦ ህውኽ ምንቅስቃሳት ይርኢ ምህላውን ነቲ ባህሪ ብዘይ ምዕዳሉ ተጻጊሞም ዘካውንዎ ምንጭታት ናይ ማይ ካብ ኢዶም እናመንዝዐ ንኩባንያታት ዕደና ይጉንዑ ከም ዘሎ ኣማሪሮም። ነበርቲ ዝብላዕ ሲኢኖም ጥሪቶም ዝስተ ማይ ተሓሪምዎን ናብ ዝተሓተ ድኽነት ወሪዶም ምህላዎም ወሲኾም ዝጠቐሱ ምንጭታትና ሓያሎ ነበርቲ ኣብ ኣፍደጌታት ተን ናይ ዕደና ኩባንያታት ክዛውኑን ኣብ ጎድፍተን ኩባንያታት ገለ ዝረብሕ ኣማግቦን ተረኸቡ ሃሰው ክብሉን ግዚኦም የሕልፉ ምህላዎም ኣቃሊዖም። ብሰንኪ ዋሕዚ ነበርቲ ሰፊሕ ከባቢታት ደንከል ናብ ስደት ልዕሊ ካልእ እዋን በሪኹ ከም ዘሎ ዘተሓሳሰቡ ምንጭታት ድምፂ መድረኽ ኣብ መወዳእታ ሃገራዊ ግምጃኡ ኣብ ቅድሚ ዓይኑ ክፍልፍል እናረኣየ እዚ ህዝቢ እዚ ጥምየትን ድኽነትን ጥራይ ክፍደም ምርኣይ ዝሕዝን ምዃኑ ኣረዲኦም። ኣብ ቤት ማእሰርቲ ዓዲ ኣበይቶ ተሓይሮም ዝነበሩ ልዕሊ 80 እሱራት ብ6 ጥቅምቲ ድሕሪ ምምላጦም ኣብ ከባቢታት ዞባ ማእከልን ኣስመራን ጽዑቕ ንጥፈታት ኣባላት ጸጥታ ይቕጽል ምህላው ምንጭታት ድምፂ መድረኽ ካብ ውሽጢ ሃገር ኣቃሊሖም። ብመሰረት ሓበሬታ ምንጭታትና እቶም ካብቲ ቤት ማእሰርቲ ዘምለጡ ዜጋታት ኣብ ዝተፈላለዩ ከባቢታት ዞባ ማእከል ተሓቢኦም ከም ዘለውን ህዝቢ ዘድሊ ናይ ምዕቁብ ሓገዛት ይገብረሎም ከም ዘሎን ክፍለጥ እንከሎ ብፍላይ ነበርቲ ጻዕዳ ክርስቲያን ከዓ ንዘምለጡ እሱራት ተዓቂብኩም ተባሂሎም ካብ ኣባላት ሃገራዊ ድሕነትን ፖሊስቲ ከባብን ተደራራቢ ምንግልታዓት ይወርዶም ከም ዘሎ ኣተሓሳሲቦም። ኣብ ቤት ማእሰርቲ ዓዲ ኣበይቶ ብሰንኪ ዘሎ ሕሱም ኣተሓሕዛ ናብ ቀቢፀት ተስፋ ዝበፅሑ እሱራት ንኣባላት ሓለዋ ፈንጢሶምን ጎነፃዊ ሓይሊ ተጠቒሞምን ብቐጻሊ ከምልጡ ከም ዝረኣዩ ዘመልከቱ ምንጭታት ድምፂ መድረኽ እዚ ናይ ሰንበት 6 ጥቅምቲ 2014 ተርእዮ ንኣብ ካልኦት ኣብያተ ማእሰርትን መዳጎን ማዓስከራትን ዝርከቡ ካልኦት ዜጋታት ዘድፍር ኣብነት ከይኸውን ኣብ ልዕሊ ኣባላት ጸጥታ መንግስቲ ኤርትራ ስጋኣት ፈጢሩ ምህላው ኣገንዚቦም።
ኣህጉራዊ ትካል ሓለዋ ሰብኣዊ መሰላት ማለት Human Rights Watch ዓመት መጽኤ ካብ ዘውፅኦም ጸብጻባት ክርዳእ ከም ዝከኣል ኣብ ኤርትራ ልዕሊ ፈረቓ ሚእቲ ዝኾና ምስጢራውያን መዳጎን ማዓስከራትን ኣብያተ ማእሰርትን ከም ዘለዋ ኣብ ውሽጢ ዘን መቐየዲ ትካላት ዝግበር ኩለንትናዊ ግህሰት ከዓ ልክዑ ዝሓለፎ ከም ዝኾነ እዩ መንግስቲ ኤርትራ ዝበዝሐ ክፋል ሕብረተሰብ ክሳተፎ ዝግድድ ሓድሽ ወተሃደራዊ ታዕሊም ኣዊጁ ከም ዘሎ ተገሊጹ ምንጭታት ድምፂ መድረኽ ካብ ዝተፈላለያ ከተማታት ውሽጢ ሃገር ብዝኣከብዎ ሓበሬታ መሰረት እዚ ሓድሽ ወተሃደራዊ ኣዋጅ ንኣብ ሽምግልና ዝርከቡን ብሰንኪ ዝተፈላለዩ ጸገማት ካብ ወተሃደራዊ ንጥፈታት ተፋንዮም ዝጸንሑን ዜጋታት ዝምልከት ከም ዝኾነ ክፍለጥ ተኻኢሉ ኣሎ እዚ ሓድሽ ኣዋጅ ወተሃደራዊ ታዕሊም ብኻልኦት ህብረታት ታዕሊም ክቕጽል ከም ዝኾነ ዘፍለጡ ምንጭታትና ህዝቢ ኣብ ከቢድ ተጽዕኖን ቅብፀት ተስፋን ከም ዝርከብ ብምግንዛብ እዚ ኣዋጅ እዚ ብፍላይ ነቶም ልዕሊ ክሊ ዕድመ 50 ዝኾኑ ወለዲ ዝጥምት ብምዃኑ ኣብ ወፃኢ ሃገር ዝርከቡ ዜጋታት እውን በቶም ኣብ ውሽጢ ሃገር ዝርከቡ ኣዝማዶምን ስድራ ቤቶምን ክሻቐሉ ገይሩ ምህላው ኣተሓሳሲቦም እዚ ሓድሽ ኣዋጅ ነቶም ኣብ ቀዳማይ ብረ ናይ ዝሓድሽ ታዕሊም ዝሳተፉ ዜጋታት ኣበየ ከባቢታት ምምሕዳሮም ንዝተጠቅዐ ዝርዝር ኣስማት ብምርኣይ ናብ ዝምልከቶ ኣካል ክቐርቡ ዝግድድ ኮይኑ ኣብዚ ጉዳይ እዚ ዝኾነ ተቃውሞ ከርኢ ዝፈተነ ዜጋ ክወርዶ ዝኽእል መቕጻዕቲ ተሪር ከም ዝኸውን ይሕብር ከም መርኣያ ናይዚ ኣብ ከተማ መንደፈራ ሓደ መዓልቲ ድሕሪ ምውፃእ ናይዚ ሓድሽ ኣዋጅ ሰፊሕ ወተሃደራዊ ግፋን ፍተሻን ከም ዝተኻየደ ምንጭታት ድምፂ መድረኽ ካብ ከተማ መንደፈራ ኣቃሊዖም እዚ ሓድሽ ታዕሊም ሎሚ ዓርቢ 10 ጥቅምቲ ክፍልም ምዃኑ ንመልእኽቲ ኣዋጅ ምርኩስ ብምግባር ዝሓበሩ ምንጭታትና ዝበዝሕ ህዝቢ ናይ ምዕዝምዛምን ኣብያን ምንቅስቓሳት የርኢ በምህላው ነዚ ተርእዮ እዚ ንምቁፃይ ኣብ መላእ ሃገር ዝተወሃሃደን ሰፊሕን ወተሃደራዊ ግፋ ከይተገብረ ከም ዘይተርፍ ስክፍታኦም ገሊፆም መንግስቲ ኤርትራ ምውሓስ ዘቤታዊ ጸጥታ ኣብ ትሕቲ ዝብል ሃቐነ ንዝበዝሐ ክፋል ሕብረተሰብ እታ ሃገር ብዘይ ኣፈላላይ ክሊ ዕድመ ብረት ክዓጥቕን ኣብ ወፈራውን ወተሃደራውን ንጥፈታት ብዘይ ተጉላባነት ክሳተፍን ገዲዱ ከም ዘሎ ዝፍለጥ ኮይኑ ቀንዲ ዕላማ ናይዚ ህዝቢ ዓቕሉ ጽቢቡ ሃገሩ ክገድፍ እሞ ኣብ ኤርትራ ናይ ተቃውሞ ባዶሽ ንኽፍጠር ከም ዝኾነ እዮም ሓያሎ ወገናት ዝእምቱ እዚ ድምፂ መድረኽ ኤርትራውያን እዩ ክቡራት ሰማዕትና ምክትታልኩም ብልብ እንዳመስገና መደምና ኣብዚ ክንድምድም ሰንበት ምሽት ምስ ካልኦት ሕዝቶ ክንመለሰኩም ኢና ክሳብ ሽዑ ሰናይ ቅነ